ፍርቂ መዓልትን ፈረቓን ኮይኑ ዜና ሒዝናልኩም ቀሪብና ኣለና። ከመይ ትውዕሉ ዝኸበርኩም ተኸታተልቲ? ኣርእስተ ዜና። ኣብ ዞባ ዓንሰባ ተመሓላለፍቲ ሕማማት ንምቁጽጻር ዘተኮረ ስልጠና ተዋሂቡ። ኣብ ንኡስ ዞባ ጾረና ምርጫ ኣመሓደርቲ ከባቢ ተኻይዱ። ኣብ ኣተኣላልያ ግዳያት ኣእምሮኣውን ምዕባላውን ስንክልና ዘተኮረ ስልጠና ተዋሂቡ። ኣብ ደቡብ ሱዳን ብሓደጋ ምውዳቕ ነፋሪት 19 ሰባት ሞይቶም። መንግስቲ ሶርያ ኣብ ኣውራጃ ኢድሊብ ኣብ ልዕሊ ሽበራውያን ደብዳብ ነፈርቲ ጀሚሩ። ፕሬዚደንት ሰሜን ኮርያ ናብ ሩስያ ምብጻሕ ክፍጽም ምዃኑ ሓቢሩ። ተመሓላለፍቲ ሕማማት ኣብ ምቁጽጻር ዘተኮረ ስልጠና ኣብ ሓጋዝ ተዋሂቡ። ወኪል ኤሪና ሰመረ ኢዮብ ንዘዳለዎ ጸብጻብ ኣዜብ ብርሃነ። ኣብ ትሽዓተ ንኡሳን ዞባታት ዓንሰባ ንዝነጥፉ ሰብ ሞያ ጥዕና ዓቕሞም ብምምዕባል ተመሓላለፍቲ ሕማማት ብሓፈሻ ካብ እንስሳታት ናብ ሰብ ዝመሓላለፍ ድማ ብፍላይ ንምቁጽጻር ዝዓለመ ስልጠና ካብ 3 ክሳብ 7 መስከረም ኣብ ሓጋዝ ተዋሂቡ። እቲ ስልጠና ኣብ ጥሪት ዝረኣዩ ተመሓላለፍቲ ሕማማት ኣለሊኻ ቅልጡፍ ፍታሕ ንምንዳይን ናብ ሰብ ከይመሓላለፍ ዕቱብ ምክትታልን ምቁጽጻርን ንምክያድ ዘተኮረ ኮይኑ፣ ብቐንዱ ንቕሓት ሕብረተሰብ ንምብራኽ ክግበር ዘለዎ ንጥፈታት ዘጠቓልል እዩ ነይሩ። ኣብ ጨንፈር ሚኒስትሪ ጥዕና እቲ ዞባ ሓላፊ ምክትታል ለበዳዊ ሕማማት ኣቶ ጸጋይ ተኸስተ ኣብ ዝሃቦ ሓበሬታ፣ እቲ ስልጠና ኣብ ኣህጉር ኣፍሪቃ ገኒኖም ኣብ ዝኽሰቱ ሕማማት ነፍሪ፣ ምቑላዕ፣ ዕቡድ ከልቢ፣ ቢልሃርዝያ፣ ሊሽማንያ፣ ትራኮማ፣ ደዌ ካላዛር፣ ዳንግ ፌቨር፣ የሎው ፌቨርን ባልዓት መዓናጡን ብጠቕላላ 11 ተመሓላለፍቲ ሕማማት ዘተኮረ ምዃኑ ጠቒሱ፣ ሰብ ሞያ እኹል ኣፍልጦ ሃልይዎም ጥዕና ኣብ ከባቢኦም ዘለዉ ዜጋታት ንምውሓስ ከም ዝኾነ ገሊጹ። ኣብ 2015 ብሃገር ደረጃ ዝተወስደ መጽናዕቲ 11 ሕማማት ኣብዚ ትሮፒካዊ ቦታ ናይ ዓለም ኣዝዮም ኣስጋእትን ሓደገኛን ንጥዕናን ማሕበራውን ቁጠባውን ጸገማት ዝፈጥሩ ዘለዉ ብምዃኖም ብውድብ ትካል ጥዕና ናይ ዓለም ድማ እዞም ሕማማት እዚኣቶም ቆላሕታ ዘይተዋህቦም ስለ ዝነበሩ፣ ሕጂ ግን ቆላሕታ ተዋሂብዎም ነጸርትኦም ኣረጋጊጾም ክጠፍእሉ ዝኽእሉ ደረጃ ናይ ምግባር ስለ ዝኾነ፣ ዓቕሚ ኣባላትና ብኡ መጠን ጠንቂ ናይቶም ሕማማት እንታይ ከም ዝኾኑን ምምሕልላፎም እንታይ ከም ዝኾነን ምክልኻሎም እንታይ ከም ዝኾነን ንዝሓመመ ክንሕክም ከም ዘለናን ንምስ ሕሙም ዝተራኸበ ሰብ እውን ኣለሊና ክንሕክም ክንክእል ከም ዘለናን ዓቕሚ ኣባላትና ኣሐይልና ንኣባላቶም ምሂሮም ንህዝቢ ኸኣ ጎስጒሶም ኣረዲኦም ሰብነታውን ከባብያውን ማያውን ንጽህና ተሓልዩ ካብ እንምገቦ ምግብን እንሰትዮ ማይን ካብዚ ሕማማት እዚ ኸኣ ተኸላኺልና ከነውሕደሉን ከነጥፍኣሉን ክንቆጻጸረሉን ንኽእል መንገዲ ንምግባር ዝዓለመ እዩ። ዛጊት ኣብዚ መዳይ እዚ ዝተኻየደ ጻዕሪ ዝምስገን ውጽኢት ይርከቦ ከም ዘሎ ዝሓበረ ኣቶ ጸጋይ፣ ጽሬት ኣከባብን ጽሬት ሰብነትን ምዝውታር 80 ሚእታዊት ካብ መልከፍቲ ናይዞም ሕማማት ከም ዘድሕን ብምንጻር፣ ሕብረተሰብ ጥዕና ጥሪቱ ብግቡእ ክከታተል ተላብዩ። እቲ ዓቢ ጸጋና ህዝቢ ስለ ዝኾነ፣ ንህዝቢ እንተ ደኣ ምሂርና፣ ህዝቢ ካብዚ ሕማም እዚ፣ ካብ ዝኾነ ይኹን ነገር ብርስሓት ክመሓላለፍ ዝኽእል መንገዲ፣ ካብ ዝሓመመ ናብ ዘይሓመመ ሰብ ክንከላኸል ንኽእል ኢና። ካብ ዝኾነ ይኹን ነገር ዓይነት ኣገባብ ናይ እንስሳን ውጽኢት ናይ እንስሳን ንጥቀመሉ ዓይነት መግቢ ኸኣ ብዘይ ብአን ክንነብር ስለ ዘይንኽእል፣ ነዚ ኸኣ ብግቡእ ዝኾነ ዓይነት ኣገባብ ኣፍሊሕናን ኣምኪንናን ኣብሲልናን ኣውዒናን እንተ ደኣ ተጠቒምና፣ ናይ ብሓቂ ካብዚ ሕማም እዚ ከነጉድል ንኽእል ኢና። ሰልጠንቲ ብወገኖም ብዝቐሰምዎ ፍልጠት ኣብ ዝካየድ ጎስጓሳት መሪሕ ተራ ክጻወቱ ዘለዎም ድልውነት ድሕሪ ምርግጋጽ፣ ጸባን ውጽኢቱን ከምኡውን ስጋን ውጽኢቱን ብጽሬት ክተሓዝ ተላብዮም። ኣብ ምምሕዳራት ከባቢ ዑና ዓርጌናይ፣ እንዳባ እስጢፋኖስ፣ ደቢን ጎበለን ንኡስ ዞባ ጾረና ናይ ስራሕ ግዜኦም ዝኣኸለ ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ንምትካእ ምርጫታት ተኻይዱ። ተመሪጾም ዘለዉ ኣመሓደርቲ ርዝነት ተሰኪሞሞ ዘለዉ ሓላፍነት ብምግንዛብ ስሉጥን ጽፉፍን ምምሕዳራዊ ኣገልግሎት ከረጋግጹን ንትግባረ መደባት ልምዓት መሪሕ ተራ ክጻወቱን ኣመሓዳሪ ንኡስ ዞባ ጾረና ኣቶ ኢዮብ ተስፋ ሚካኤል ኣዘኻኺሩ። እቶም ኣመሓደርትን ኣካየድቲ ስራሕን ብወገኖም ንዝመረጾም ህዝቢ ብብቕዓት ንምግልጋል ዘለዎም ቅሩብነት ብምርግጋጽ ደገፍን ምኽባርን ህዝቢ ከይፍለዮም ተማሕጺኖም። እቲ ምርጫ ክሳብ 26 መስከረም ኣብተን ዝተረፋ ምምሕዳራት ከባቢ ክካየድ ምዃኑ ተፈሊጡ ኣሎ። ኣብ ንኡስ ዞባ ጾረና ኣብ 15 ምምሕዳራት ከባቢ ዝጥርነፋ 96 ዓድታት ኣለዋ። ብኻልእ ወገን ብ4 መስከረም ኣብቲ ንኡስ ዞባ ዝሃረመ ዝናብ ኣብ ሰብን ጥሪትን ጉድኣት ኣውሪዱ። ኣብ ምምሕዳር ከባቢ እንዳ እስጢፋኖስ በሪኽ ሑጻ ኣብ ዝተባህለ ዓዲ ብበርቂ ወዲ 23 ዓመት ክመውት እንከሎ፣ ኣብ ሰለሎ ዝተባህለት ዓዲ ድማ ኣርባዕተ ከብቲ ከም ዝሞታ ደንጊዩ ዝበጽሐና ሓበሬታ ኣፍሊጡ። ሃገራዊ ማሕበር ኣእምሮኣውን ምዕባላውን ስንኩላን ኤርትራ ካብ መላእ ሃገር ንዝተዋጽኡ 135 ኣጓሳጉስትን ሓለፍቲ ንኡስ ዞባታትን ካብ 3 ክሳብ 7 መስከረም ኣብ ኣተኣላልያ ግዳያት ስልጠና ወዲቡ። ኣቦ ወንበር ማሕበር ሌተና ኮሎኔል ብርሃነ ቦኽረጼን ኣብ መዛዘሚ እቲ ስልጠና ኣብ ዘስምዖ ቃል፣ ራእይ ማሕበር ግዳያት ኣእምሮኣውን ምዕባላውን ስንክልና መሰላቶም ከም ዝሓለወን ከም ዝወሓስን ናብርኦም ከም ዝመሓየሽን ምጽዓር ምዃኑ ብምጥቃስ፣ ነጻ ናይ ሕክምና ኣገልግሎት ንኽረኽቡ ምስ ሚኒስትሪ ጥዕና ዝተበጽሐ ምርድዳእ ኣብ ትግባረ ይሰጋገር ከም ዘሎ ኣነጺሩ። ሰልጠንቲ ብወገኖም ንኣገዳስነት ናይቲ ዝቐሰምዎ ትምህርቲ ብምጥቃስ፣ ሚኒስትሪ ትምህርቲ ንጉዳይ ኣእምሮኣውን ምዕባላውን ስንክልና ኣብ ፖሊሲኡ ሰሪዑ ክሰርሓሉ ዝብል ርእይቶ ኣቕሪቦም። ኣብ ንኡስ ዞባ ጎልጅ ምምሕዳር ከባቢ ኦም ሓጀር ብምውሃድ ትካላት ጥዕናን ምምሕዳራትን ዝተኻየደ ኣብ ምብራኽ ንቕሓት ሕብረተሰብ ዘተኮረ ጎስጓሳት ኮም ዝመርሖ ከባቢያዊ ጽሬት ዝምስገን ውጽኢት ተረኺቡ። ኣብቲ ምምሕዳር ከባቢ ንዝተሰላሰለ ዕዉት ዕማም ንምጽምባል ኣብ ዝተገብረ ኣኼባ ብሰብ ሞያ ጥዕና ብቐጻሊ ዝወሃብ ኣስተምህሮታት ከባቢያዊ ጽሬት ኣብ ምውሓስን ተመሓላለፍቲ ሕማማት ኣብ ምቁጽጻርን ዓቢ ተራ ከም ተጻወተ ተገሊጹ። ጽሩይ ኣከባቢ መሰረት ጥዑይ ሕብረተሰብ ምዃኑ ዝጠቐሰ ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ከባቢያዊ ጥዕና ኣቶ ዓብዱ ያዕቆብ፣ ከባቢያዊ ጽሬት ንምውሓስ ብኮም ደረጃ ዝዕመም ንጥፈታት ልዑል ኣቓልቦ ክወሃቦ ዘኻኺሩ። ሓላፊ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ሓየሎም ኪዳነ ብጊዱ፣ ኣብ ንቕሓትን ውዳቤታትን ህዝቢ ዝተሰረተ ዘመተታት ጽሬት ንዝወሃብ ሕክምናዊ ኣገልግሎትን ንጥፈታት ምቁጽጻር ተመሓላለፍቲ ሕማማትን ድርዒ ስለ ዝኾነ፣ ኣመሓዳርቲ ቀዳምነት ሂቦም ክሰርሕሉ ኣተሓሳሲቡ። ዝኸበርኩም ተኸታተልቲ፣ ዝስዕብ ዜና ወጻኢ እዩ። ትማሊ 9 መስከረም ኣብ ደቡብ ሱዳን ብዘጋጠመ ሓደጋ ምውዳቕ ንእሽቶ ናይ መጓዓዝያ ነፋሪት ብውሕዱ 19 ሰባት ከም ዝሞቱ ይቃላሕ ኣሎ። እዛ 22 ሰባት ኣሳፊራ ዝነበረት ነፋሪት ካብ ኣህጉራዊ መዕርፎ ነፈርቲ ጁባ ናብ ከተማ ዩሮል እናተጓዕዘት እንከላ፣ ዛጊት ጠንቁ ብዘይተነጸረ ምኽንያት ኣብ ቀላይ ወዲቓ ከም ተሓምሸሸት እየን ማዕከናት ዜና ኣቃሊሐን። ጠንቂ እቲ ሓደጋ ንምፍላጥ መርመራ ይካየድ ከም ዘሎ ሰብ መዚ ደቡብ ሱዳን ሓቢሮም። እዚ ከምዚ ኢሉ እንከሎ፣ ብ8 መስከረም ኣብ ማእከላይ ሸነኽ ኔፓል ብዘጋጠመ ሓደጋ ምሕምሻሽ ንእሽቶ ሄሊኮፕተር ብውሕዱ ሽዱሽተ ሰባት ሞይቶም። ኣብቲ ከባቢ ዝነበረ ግመ ዝዓብለሎ ሕማቕ ኩነታት ኣየር ጠንቂ እቲ ሓደጋ ክኸውን ከም ዝኽእል ይግለጽ ኣሎ። መንግስቲ ሶርያ ኣብ ኣውራጃ ኢድሊብ ኣብ ልዕሊ ዝንቀሳቐሱ ሽበራውያን ደብዳብ ነፈርቲ ጀሚሩ። በዚ ብ8 መስከረም ዝተጀመረ መጥቃዕቲ ኣየር ኣብ ልዕሊ እቶም ሽበራውያን ሰብኣውን ንዋታውን ክሳራታት ከም ዝወረደ ዝሕብር መንግስቲ ሶርያ ብዝሰፍሐ መልክዑ ከም ዝቕጽሎ ኣፍሊጡ ኣሎ። እዚ ሓድሽ ደብዳብ ቅልውላው ሶርያ ብሰላም ንምዕራፍ ይጽዕራ ከም ዘለዋ ዝገልጻ ሩስያ፣ ቱርክን ኢራንን ኣብዚ ዝሓለፈ ሳልስቲ ዘካየደኦ ስሉሳዊ ርክብ ብዘይፍረ ድሕሪ ምብታኑ እዩ ዝስዕብ ዘሎ። መንግስቲ ሶርያ ኣብ ልዕሊ እቶም ዕጡቓት ወተሃደራዊ ስጉምቲ ክወስድ ትድግፍ ሩስያ፣ ኣብቲ ዞባ ስምምዕ ምቁራጽ ተኹሲ ክትግበር ካብ ቱርኪን ኢራንን ንዝቐረበላ ጻውዒት ነጺጋቶ እያ። በዚ ኣብ ዞባ ኢድሊብ ተጀሚሩ ዘሎ መጥቃዕቲ ኣየር ልዕሊ 1 ሚልዮን ሰባት ከይመዛበሉ ውድብ ሕቡራት ሃገራት ስግኣቱ ይገልጽ ኣሎ። መንግስቲ ሶርያ ኣቐዲሙ ብዘካየዶ ተመሳሳሊ ወተሃደራዊ ስጉምትታት ንዝሰፍሐ ክፋል ሃገሩ ካብ ሽበራውያን ነጻ ከም ዘውጸ ይሕብር። እዚ ከምዚ ኢሉ እንከሎ፣ ቱርኪ ምስ ዞባ ኢድሊብ ኣብ ዘዳውባ ከባቢ ዝጸንሐ ጸጥታዊ ሓለዋ ከም ዘትረረቶ ኣፍሊጣ ኣላ። ፕሬዚደንት ሰሜን ኮርያ ኪም ጆን ኡን ናብ ሩስያ ወግዓዊ ምብጻሕ ክፍጽም ምዃኑ ሓቢሩ። ፕሬዚደንት ኡን ምስ ፕሬዚደንት ቭላድሚር ፑቲን ተራኺቡ ኣብ ምድንፋዕ ክልተኣዊ ዝምድናታት ከምኡውን ኣብ ዞባውን ኣህጉራውን ጉዳያት ክዘራረብ መደብ ከም ዘለዎ ብ9 መስከረም ገሊጹ። ይኹን እምበር እቲ ናይ ምብጻሕ ግዜ ዛጊት ኣይተነጸረን። ሃገሩ ምስ ካልኦት ሃገራት ዘለዋ ኩሉ መዳያዊ ዝምድና ንምዕዛዝ ከም ዝሰርሕ ዝገልጽ ፕሬዚደንት ኪም ጆን ኡን ኣቐዲሙ ምስ መራሕቲ ኣሜሪካን ደቡብ ኮርያን ከም ተዘራረበ ጸብጻባት ይጠቕሱ። ኣውስትራልያ ኣቐዲማ ካብ ዘአንገደቶም ተመሳሰልቲ ወተሃደራውያን ንጥፈታት ዝዓበየ ምዃኑ ዝተገልጸ ኣህጉራዊ ልምምድ ሓይሊ ባሕሪ ብ8 መስከረም ተጀሚሩ። ኣብዚ ኣብ ከባቢ ወደባዊት ከተማ ዳርዊን ዝካየድ ዘሎን ክሳብ መፋርቕ ወርሒ መስከረም ዝቕጽልን ልምምድ ኣሜሪካ፣ ቻይና፣ ሕቡራት ኢማራት ዓረብን ፈረንሳን ዝርከበን 27 ሃገራት ይሳተፋ ምህላወን ተፈሊጡ። ዕላማ ናይዚ ብውሕዱ 23 ዓበይቲ መራኽብን ልዕሊ 20 ነፈርቲ ውግእን ዝሳተፍዎ ዘለዋ ልምምድ ብቐንዱ ማያዊ ጸጥታ እቲ ከባቢ ንምውሓስ ምዃኑ ሰብ መዚ ኣውስትራልያ ሓቢሮም። እዚ ከምዚ ኢሉ እንከሎ ኣውስትራልያ ኣብዚ ልምምድ ንቻይና ብምዕዳማ ብኣሉታ ተጸልዩ ዝጸንሐ ዝምድነአን ናብ ንቡር ክምለስ ከም ዝኽእል ተንተንቲ ይእምቱ። ኣውስትራልያ ንቻይና ብጉዳይ ባሕሪ ደቡብ ቻይና ድሕሪ ምውቃሳ ኣብ መንጎአን ዘይምቅዳው ከም ተፈጥረ ጸብጻባት ይጠቕሱ። ኢራን ኒውክሌሳዊ ኣጽዋር ንምምዕባል ዘገልግሉ ባእታታት ንምፍራይ ትጥቀመሉ ዘመናዊ ህንጻ ደኪና። እቲ ህንጻ ድሮ ኣገልግሎት ከም ዝጀመረ ዝጠቐሱ ሰብ መዚ ጸዓት ኢራን ኣብ ምምዕባል ኒውክሌሳዊ ኣጽዋር ተርኡ ልዑል ምዃኑ ሓቢሮም። ምምሕዳር ፕሬዚደንት ዶናልድ ትራምፕ ካብቲ ኣብ 2015 ዝተበጽሐ ኒውክሌሳዊ ስምምዕ ድሕሪ ምስሓቡ ኢራን ኒውክሌሳዊ ንጥፈታታ ከተማዕብሎ ምዃና ክትገልጽ ጸኒሓ እያ። እዚ ከምዚ ኢሉ እንከሎ ኢራን S-300 ዝተሰምየ ጸረ ሚሳይል ትሰርሕ ከም ዘላ ኣፍሊጣ። እታ ሃገር ነቲ ኣጽዋር ካብ ሩስያ ንምሽማት ዝወጠነቶ መደብ ከም ዘይሰለጠ ብምሕባር እያ ብውሽጣዊ ዓቕማ ክትሰርሖ ተበጊሳ። እዚ ሓድሽ ናይ ኣጽዋር ምዕባለታት ምስ ኣሜሪካ ንዝጸንሓ ዘይምቅዳው መሊሱ ከጋድዶ ከም ዝኽእል ተንተንቲ ይጠቕሱ። ኣብ ልዕሊኣ ተደጋጋሚ እገዳታት ከተጽንዕ ዝጸንሐት ኣሜሪካ ዝመጽእ ወርሒ ጥቅምቲ ኣብ ልዕሊ ቁጠባኣ ጸቕጢ ክፈጥር ዝኽእል ሓድሽ እገዳ ወጢና ከም ዘላ ይግለጽ። ቁጠባ ግሪክ ብተዛማዲ ኣብ ዝሓሸ ደረጃ ከም ዝርከብ ቀዳማይ ሚኒስተር እታ ሃገር ኣሌክስ ሲፕራስ ብ9 መስከረም ሓቢሩ። ብመሰረት ሓበሬታ ቀዳማይ ሚኒስተር ሲፕራስ ኣብ ዝሓለፈ ዓመታት 27 ሚእታዊት ዝጸንሐ መጠን ሽቕለት ኣልቦነት ኣብዚ እዋን እዚ ናብ 21 ሚእታዊት ከም ዝወረደ ተፈሊጡ። ማሕበራዊ ቁጠባዊ ምርግጋእ ህዝቢ ንምምሕያሽ ምስ ኣህጉራውያን ትካላት ብምትሕብባር ይሰርሕ ከም ዘሎ እዩ ቀዳማይ ሚኒስተር ኣሌክስ ሲፕራስ ዝገልጽ። መንግስቲ ግሪክ ኣብ ዝሓለፈ እዋን ካብ ባንኪ ዓለም፣ ኣህጉራዊ ማዕከን ገንዘብን ካልኦትን ፊናንሳውያን ትካላትን ዝተለቅሖ ቢልዮናት ዶላር ኣብ ምምሕያሽ ቁጠባ ሃገሩ እወታዊ ተራ ከም ተጻወተ ዝገልጽ ጸኒሑ እዩ። ግሪክ ኣብ 2008 ብደረጃ ዓለም ብዝተኸስተ ዓሚቕ ቁጠባዊ ቅልውላው ብኸቢድ ከም ተሃስየት ይፍለጥ። ኣብ ኣትላንቲካዊ ውቅያኖስ ኣብ ውሽጢ 30 ዓመታት ዝሓየለ ምዃኑ ዝተገልጸ ህቦብላዊ ማዕበል ተኸሲቱ። እዚ 120 ኪሎ ሜትር ኣብ ሰዓት ብዝሕንበብ ንፋስ ዝተሰነየ ማዕበል ኣብ ቀረባ መዓልታት ኣብ ምብራቓዊ ገማግም ሕቡራት መንግስታት ኣሜሪካ ክበጽሕ ከም ዝኽእል ይግለጽ ኣሎ። ብሰንኪ እቲ ስግኣት ኣብ ቨርጂንያን ሰሜንን ደቡብን ካሮላይናን ህጹጽ ናይ ሓደጋ እዋን ድንጋጌ ተኣዊጁ ኣሎ። ምብራቓዊ ገማግም ኣሜሪካ ብተደጋጋሚ ብሓደጋታት ህቦብላዊ ማዕበል ከም ዝጥቃዕ ጸብጻባት የረድኡ። ቻይናን ፓኪስታንን ኩሉ መዳያዊ ዝምድንአን ንምድንፋዕ ከም ዝሰርሓ ገሊጸን። ሚኒስተራት ጉዳያት ወጻኢ ክልቲአን ሃገራት ብ8 መስከረም ኣብ ከተማ ኢስላማባድ ኣብ ዘካየድዎ ርክብ ኣብ ምሕያል ንግዳዊ ከምኡውን ወተሃደራውን ጸጥታውን ጉዳያት ክተሓጋገዛ ተረዳዲኦም። ኣብቲ ኣጋጣሚ ቻይና ቁጠባ ፓኪስታን ንምብርባር ከም ዝሕግዝ ክትገልጽ እንከላ፣ ፓኪስታን ድማ ምስ ቻይና ዘለዋ ዝምድና ንምድንፋዕ ቅሩብነት ኣረጋጊጻ። ቻይና ምስ ሓያሎ ሃገራት ቁጠባውን ዲፕሎማስያውን ዝምድና ንምዕዛዝ ትሰርሕ ከም ዘላ ጸብጻባት የረድኡ። ዝኸበርኩም ተኸታተልቲ፣ ዜና ኣብዚ ተፈጺሙ ኣሎ። ምስ ተርፉ መደባትና ሰላም።